እዚኣ ኣደ እዚኣ ጠምያ ኣላ፣ እንታይ ንሓግዘን ከይትፈልጥና። ኣደ ትግራይ ግን እንዳነባዕኻ ራእይዋ ምስክነይቲ ኣደ። ኩሉ ግዜ ከዳዓት፣ ሓሰውቲ፣ ልኹመኛታት ኩሉ ግዜ ዝሓፍሩሉ ግዜ ኣሎ። ንሳ ኣብ ኣበል ከይዶም ዝረኸብዋ 700 ብመዓልቲ ዶ ብገለ ተቐቢሎም መፂኦም ነቲ ህዝቢ ሓተኽ ዘብልዎ። ከምኡ ክንገብር ይግባእ ደንበ ተቃውሞ። ከምዚ ናብ ፈቆዶ ትግራይ ገንዘብ ዝስደድ ነበረ፣ ናብ ኤርትራ እውን ክስደድ ኣሎ። ዝበልሓካ ዘሎ እኮ ኢሳያስ፣ ኢሳያስ ወዲ ትግራይ ጅግና። ጽብቕቲ ፍጥረት። እዞም ሻዕብያ ከምዚ ዶ ገይሮም? ኣታ በጃኻ ጭዋዳትካ ተገቲሩ፣ ኢሳያስ የለን ኣብኡ። ኪተሓጸብ ደቅስ ብራሽ ጌርካ። ገዛእ ርእሶም ኣጀንዳ ሃልይዎም፣ እዚ ኢና ንደሊ ዘለና ኢሎም ብንጹር ክዛረቡ ትብዓት እውን እዩ። ዋሕ እምበር፣ ንውፉይ ክስዕር ዝኽእል ከ ጠቕላላ የለ፣ ክምጉት ዝኽእሎ የለ። ጽቡቕ ትሰርሑ ዘለኹም ቀጽሉ፣ ካብ ሰብ ግን ረሓቁ። ኢልኩም ትገልጽዎ ስለ ትስከፉ ድዩ ብሄረ ትግርኛ ትብል? እስኪ። ዓጋመ ከይትበሃሉ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እንሆ ሎማዓንቲ ድማ ከም ልሙድ ሓዱሽ ቪድዮ ሒዘልኩም መፅየ ዘለኹ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ነዞም ቻነላት እዚኣቶም ሓደሽቲ እንድሕር ደኣ ኮይንኩም፣ ብፍላይ ነዚ ቻነል እዚ ማለት እዩ፣ ሳብስክራይብ ክትገብሩሉ እየ ዝምሕጸነኩም። ናብ ናይ ሎማዓንቲ ቪድዮ ክሰግር እየ። ኣብ ናይ ሎማዓንቲ ቪድዮ ዝረኽቦም ብዙሓት ዕላላት እኳ ተሃለዉ፣ ቅድም ቀዳድም ንጅምሮ ግን በዚ መንእሰይ ሓውና እዩ ማለት እዩ። እዚ መንእሰይ ሓውና ነዴታትና ይሕዝናኒ እየን፣ ንስኻትኩም መቐለዲ ኣይትጠቐሙለን ይብለና ኣሎ። ሓቁ ድዩ ክንርኢ ኢና ማለት እዩ። ንቐጽል። ዝገርም እዩ። ንኺድ እስከ። ኣብ ጎደናታት ኣስመራ ከምዚ ኢላ ተጸጊዓ እንተ ሪኢኻያ፣ ኣሕ፣ ረኣይዋ ምስክነይቲ ኣደ ኢልካ ስኢልካ ኣብዚ ሸር ትብላ። ሓንቲ ጎደና ኣብ ኣስመራ ድያ ኣብ ዝኾነ ነገር ጎደና ዝፈረሰት ገዛ እንተ ሪኢኻ ሸር ትብላ። ፖለቲካ ጥራይ ኢኻ ትሰርሓሉ ነዚ ህዝብን ነቲ መሬት ናይ ኤርትራ ነቲ ገዛውትን ጽርግያን ንፖለቲካ ኢኻ ትሰርሓሉ። ሓገዝ ናቱ ተዛሪብካ ኣይትፈልጥን ኢኻ። እዚኣ ተበላሽያ ኣላ እንታይ ንሓግዝ ኢልካ ኣይትፈልጥን ኢኻ። እዚኣ ኣደ እዚኣ ጠምያ ኣላ እንታይ ንሓግዘ ኢልካ ኣይትፈልጥን ኢኻ። ኣደ ትግራይ ግን እንዳነባዕኻ ረኣይዋ ምስክነይቲ ኣደ ገለ ንግበረን በጃኹም ንሓግዞ ምስኪን ህዝቢ ካብ ዘለዎ ይውጻእ ኢልካ ትሕግዞ ሰብ ኢኻ። ነዲ ኤርትራ ግን ረኣይዋ፣ ህግደፍ ረኣይዎ፣ ህግደፍ ረኣይዎ ኢልካ ፖለቲካ ጥራይ ረኣይዎ። ካሊእ የለን። ፖለቲካ ጥራይ ተጠቒምካሉ ሸረር ኢልካ ኢኻ ትሓልፍ። ንሓግዝ ዝበሃል የለን። ናደ ትግራይ ግን ሓገዝ ሓላል። ኣሕ፣ ረኣይዎ ምስኪን ህዝቢ። ብዝኾነ ኣብታ ምሕጋዝ ሓደ ሓደ ግዘ ኣነ እውን ዝሰምዓ ኣዶ ትግራይ ኢና ንሕግዝ፣ ኣዶ ኤርትራ ኣይንሕግዝን ዝብል ንፖለቲካዊ ጥቕምታትን ሸነኻትን ንምርካብ ኣቢልካ ንምፍታው ብካልኦት ሰባት ኣፍልጦ ንምርካብ ጽቡቕ እዩ። ኣነ ኣፍልጦ ክህቦም እየ። ንዝሓገዘኒ ሰብ ኣፍልጦ ይህብን ኣይብልን እየ። ከምቶም ሓደ ሓደ በሊዖም ዝኽሕዱ፣ ከምቶም ሓደ ሓደ ነደይ ሓጊዞምለይ ኣይሓገዙለይን ዝኽሕዶም ዓይነት ሰባት ኣይኮንኩን። ሓጊዞም ብርጌድ ንሓመዱ ምሳና ኮይኖም፣ ኩሉ ኣብ ዝግበር ዝነበረ ጽቡቕ ነገር ምሳና ተዋሲኦም ነጢፎም ገለ እዮም ማለት እዩ። ስለዚ ኣነ እውን ንብርጌድ ንሓመዱ ብተመሳሳሊ ልዑል ዝኾነ ኣድናቖት ክብሪ ኣለኒ። ብጣዕሚ ብጣዕሚ እየ ዘመስግን። ግን ኣዲኡ እንተይሓገዘ ንዓኻ እየ ዝሕግዘካ ዘለኹ እንተይልኒ፣ ኣነ እውን ብሕጊ መጽሓፍ ቅዱስ ይኹን ብሕጊ ዓለማዊ ሕጊ ንባዕሉ ርቱዕ ኣይኮነን ተዘራርባ እዚ። ሎጂካሊ ትኽክል ኣይኮነን። ኣዴኻ ጠሚዋ እንተሎ ብሕጊ መጽሓፍ ቅዱስ ከኣ ጥሙይ ኣብ ገዛኻ እንተሎ ኣውጺኻ ኣይትመጽውት እዩ። ቅድም ቀዳድም ኣዴኻ እውን ክትሕግዛ ኣብ ውሽጢ ገዛኻ ዘሎ ጥሙይ እንዳሃለወ ኣውጺኻ ንሰብ ክርእየልካ ኣይኮንካን ትምጽውት ማለት እዩ። ስለዚ ቅድም ቀዳድም እትሕገዝ ዝግብኦ ዝኾነ ይኹን ሓይሊ ምሕጋዝ ኣድላዪ ኮይኑ ይስምዓኒ እምበር ፈላሊኻ ምሕጋዝ ንጸገምሲ ኣፈላላይ ምፍጣር ዝርድእኒ ወይ ከኣ ዝስምዐኒ ነገር የብለይን። ኣነ ብወገነይ ንኻልኦት ሰባት እውን ዝብሎም ሓደ ሰብ እንትሕገዝ ተሎ እዚ ከምዚ እዩ፣ እዚ ከምዚ እዩ ዝበሃል ነገር ኣይኮነን ኣገዲሱና ንሕግዞ። ንሕና እኮ ብሰብኣዊ ሓልዮትን ሕልፍ ክንብል ከኣ ካብ ሰብኣዊ ዝኾነ ባህሪና መንፈሳዊ ባህሪ እውን ስለ ዘለና ኢና ንሕግዝ። ስለዚ ምጽዋት፣ ጸሎት፣ ገለ ዝበሃል ነገራት ሲ ብዝያዳ ምስዚ ዓለም እዚ ምትእስሳር ዘለዎም እንተይኮኑስ ምስቲ ናይ ሰማይ ኣቦና ብሕቡእ ሃው ኣነ ከኣ ብርኡይ ክኸፍለኩም እየ ምስ ዝበሎ እዩ እምበር ዝተሓሓዝ ምሕጋዝ ንፖለቲካዊ መስርሕ ኢልካ ትገብሮ ዓይነት ክኸውን የብሉን ዝብል ኣለና። እታ ወዲ ንቐጽል እስከ። ዝገርም እዩ። ንኺድ እስከ። እወ፣ ሃለቃ እዩ። ኩሎም ኣብ ሓንቲ ደርፊ ስኢኖም ክኸስሩ ከለዉ፣ ሓንቲ ደርፊ ስድሩ ኣለዉ። ኣነ ቤተሰቡ ይፈልጦም እየ። ኣነ ወዲ ኣኽሱም እዩ ንሱ፣ ሃለቃ ወዲ ኣኽሱም እዩ። ቤተሰቡ ኣነ ይፈልጦም እየ። ተጋሩ እንዲዮም። እንታይ ኣኽሱም ኣኽሱም ትብሉ? መብዛሕትኦም እኮ ተጋሩ እዮም። ተጋሩ እንዲዮም። ወላ እንታይ መንነቶም ምስ ተጋሩ እንዲዮም። እንታይ ወዲ ኣኽሱም እየ ደቃ። ኣይ፣ ቀጥታ፣ ቀጥታ። ስለዚ እቶም ዝኸሰሩ እዮም። ቀደም ንፉዓት ይፍል ሕጂ እዚኣስ ነብሰ ምትሓት ኢልኩም ኢኹም ኣቕሪብኩማ። እንታይ እያ ነብሰ ምትሓት ክትኮና ማለት? ሓደ ሰብ ትውልዱ እንተተዛሪብካሉ ነብሰ ምትሓት እዩ። ሓደ ሰብ እንድሕር ወዲ ከምዚ ዓሌት እዩ ተልካየስ ነብሰ ምትሓት እዩ። ፈትዮምና ትርኢና ኣለኹም፣ እቲ ጽቡቕ ደራፊና ክወስድዎ ኸኣ፣ ሃለቃ ዝበሃል ገለ ኣርቲስት ኣሎ ክወስድዎ እዮም። ደራፊ ዘይሰኣና ሕጂ። ኣነ እኮ ብጣዕሚ ተገርመኒ ዘላ ነገር ሲ፣ ደራፊ ስኢንና እንተንኾን ነርና ንሕና maybe ምበልና ነርና ማለት እዩ። ደራፊ እኮ ይሰኣና ንሕና፣ በቃ ደራፊ መሊኡ እዩ። ኣብ ዓድናስ ክነግረካ ኣይክእልን። ዝገርም እዩ። ንኺድ እስከ። እቲ ለውጢ፣ እቲ ሪቮሉሽን ጀሚሩ እዩ። እዚኦም ነዚኦም ብርጌድ ንሓመዱ ትዕንቅፍዎም ከኣ እብለኩም ኣለኹ። ናይ ግዜ ጉዳይ ጥራሕ እዩ። ኣነ ተቃልልዎም፣ ትጸርፍዎም፣ ተናእስዎም፣ ኣብ ሽግር ክኣትዉ፣ ተስፋ ክቆርጹ፣ ኩሉ ነገር ትገብሩ ብሶሻል ሜድያ ንርእየኩም ኢና። ናይ ግዜ ጉዳይ ጥራሕ እዩ። ንስኻትኩም ትሓፍሩሉ ግዜ ክመጽእ እዩ። ትሰምዑ ኣለኹም? ኩሉ ግዜ ከዳዓት፣ ሓሰውቲ፣ ልኹመኛታት ኩሉ ግዜ ዝሓፍሩሉ ግዜ ኣሎ። ከማይ እየ ዝብል። ኣነ ኩሉ ግዜ እንዳወፅዐ ዝነብር ሓንቲ መዓልቲ እንዳወፅዐ እንዳወፅዐ እንትነብር እንተሎ ሓንቲ መዓልቲ ግን ዋ ፈጣሪ ኣሎ እንዲ ኣብዚ መሬት እዚ ሓቂ። ስለዚ ብኡ ክፈርድ ክመፅእ እዩ ማለት እዩ። ንዑስ ፍርዲ ክህቦ እዩ። እንታይ ዓይነት ፍርዲ እዩ ዝህቦ? ነቶም ተገፍዑ፣ ነቶም ተጨቆኑ፣ ነቶም ዝደኸዩ፣ ነቶም ኣብ መሬት ሓብሓቢ ዘይብሎም፣ ነታ ተፀርፈት ንዓኣ ዝቐውም ዝኾነ ጠበቓ ኣሎ፣ ናይ ባዕላ ዝኾነ ሎየር ኣለዋ እዩ። ንሱ ሒዛ እያ ትከራኸረኩም ዘላ። ንስኻ ከዓ ትከራኸር ዘለኻ ብሓይልኻ ኢኻ ትምካሕ ዘለኻ። ንሳቶም በፍራስ የምክሑ ንሕና ከዓ ኢሉ። ብኻሊእ ሓይሊ ንዝምካሕ ሰብሲ ንምንታይ ኢኹም ከምዚ ዓይነት ግፍዕን ዓዘራን ትዛረቡ? ሓደ ሓደ ሰባት ሓደ መንእሰይ ይቃለስ ኣሎ እንተተባሂሉስ ኮፍ ኢልካ ምብላዕ ሰልችዎ፣ ገንዘብ ረኺቡ ሰልችዎ፣ ምስ ኣዲኡ ምቕማጥ ሰልችዎ፣ ናይ ኣዲኡ ገጽ እንዳረኣየ ምንባር ተጸሊእዎ እዩ ዝቃለስ ዘሎ ኢልካ ክትዛረብ ተለኻስ are you serious? ሎጂካል ዲኻ ትዛረብ ዘለኻ እየ ክብለካ። ኣነ እምበር እንታይ እሞ ክብለካ እየ? ናይ ብሓቂ እየ ዝብለኩም። ከምቲ ሓንቲ ነገር ኣላ፣ እዞም ኩሎም ሕጂ ኣፍ ልቦም ነፊሖም ዝኸዱ ዘለዉ ኣዴታትና ክጥዕመን ከሎ፣ ስድራና ክጥዕሞም ከሎ ንሳቶም ርእሶም እዮም ዘድንኑ። ትሰምዑ ኣለኹም? ሰረቕቲ፣ ሓሰውቲ፣ መታለልቲ ሕብረተሰብ ክኸፍኦ ከሎ እዮም ንሳቶም ኣፍ ልቦም ዝነፍሑ። ሕብረተሰብ ክጥዕሞም ከሎ ንሳቶም ኣብ ቅድሚ ሕብረተሰብ ክቆሙ ኣይክእሉን እዮም። እወ፣ ኣይ፣ እዚ ሓቂ እያ። በቃ እዞም ኣለዉ እዮም። ኣባና እውን ኣለዉ እኮ እዮም። ካብ ዝገርመካ እዞም ቆቢዕ ደፊኦም ዝኸዱ ከምዚኣ ዝበለት ቆቢዕ ኣላ። ሓንቲ ዓይነት ቆቢዕ እያ ንሳ እውን። ንሳ ኣብ ኣበል ከይዶም ዝረኸብዋ 700 ብመዓልቲ ዶ ብገለ ተቐቢሎም መፂኦም ነቲ ህዝቢ ሓተኽ ዘብልዎ ኣይተረድኦም። ኣይ ነቲ ህዝቢ ኣስሪሖሞ፣ ኣይ ሰሪሖም ኣጉል በቃ ስምዒታት ገለ ሒዞም ዝመፁ ሰባት ኣለዉ። እሳቶም ከዓ እንታይ እሞ ክብለካ እየ፣ ክቡርን ንኡስን ሓው ብትኽክል ጌርካ ገሊፅካለይ እንዲኻ። ናይ ልበይ ኢኻ ተብራህርሃለይ እኮ ባይዘወይ ብጣዕሚ እየ ዘድንቐካ። ዝገርም እዩ። ንኺድ እስከ። ኣለና ዋልታ ሃገር ዝገብሮ ዘሎ ሓደ ፅቡቕ ዕማም እዩ። እዚ ታሪኽ እዩ። ከምኡ ክንገብር ይግባእ ደንበ ተቃውሞ። ከምዚ ናብ ፈቆዶ ትግራይ ገንዘብ ስደድ ነበረ፣ ናብ ኤርትራ እውን ክስደድ ኣሎ። ክንሕግዝ ኣለና። ስድራ ስዋዓት ክሕገዙ ኣለዎም። ዓቕምኻ ኢኻ ትገብር። ፖለቲካ ካሊእ እዩ። መንግስቲ ንምቕያር ትቃለስ ኣለኻ፣ ፀገም የብሉን። ስድራ ስዋዓት ዋላ እዞም ህግደፍ ምስቲ ኩሉ መዓት ዘሕርቁና፣ ምስቲ ኩሉ ፍልይና፣ መዓት ዊልቸር፣ መዓት ገለመለ ንስድራ ስዋዓት ዝሰዱ እዮም። መዓት ከዓ ስድራ ቤት ስዋዓት ዝሕዙ ኣለዉ። ባይ ዘ ወይ ዝሕዙ ስዋዓት ዝኣልዩ። በቲ ዓቢ ዕላማ ኢና ንፈላለ እምበር ኣብቲ ምሕጋዝ ስዋዓት ከምኡ ክንገብር ይግባኣና ንሕና። ትኽክል፣ በሊሕ መንእሰይ እዩ እዚ። እንድሕር ደኣ ሓደ ነገር ክትገብር ደሊኻ ኣብ ሰባት ልቢ ክትሓደር ተኽኢልካሲ ዘይተምፅኦ ለውጢ የለን። ኣብ መንግስቲ እስራኤላውያን ኣብ ቀደምሲ ሓደ ኣቤሴሎም ዝበሃል ወዱ ነቲ ነቢ ዳዊት ነይሩ። ሕጂ ልቦም ክበልዖም ደልዩ ነቶም ዓዲ ማለት እዩ። ብጣዕሚ ትሑት ኮይኑ እዩ ዝቐርቦም። ኣብ ደገ ከዓ ቅድሚ ምእታዎም ናብቲ ኣቦኡ ክጠርዑ ተለዎ ማለት እዩ። በቃ ርእሱ ኣድን ኣቢሉ ተዓጢቑ ገለ ማለት ብርግጽ ንሱ ሽርሕን ተንኮልን ኣብ ውሽጡ ገይሩ እዩ። ግን ከምኡ ዓይነት ሰብሲ ነይሩ ይብለና። ሕጂ ድሓር እቶም ህዝቢ ከዓ ኣቦ ኣታዚስ ኣብ ልዕሊ ኣብ ክንዲ ኣቦኡ ተሽዎም ኣላ። በቃ እዚ እዩ ክኸውን ዘሎ ይብሉ ነይሮም። ስለዚ ኣቓልቦ ሰብ ንምስሓብ ሕብረተሰብካ መሲልካ ኢኻ ክትነብር ዘለካ። ዝሕገዝ ተኮይኑ ትሕግዝ፣ ዝወሃብ ተኮይንካ ትህብ እዩ ዘለካ እምበር ኣብ ምሕጋዝ ገለ ስኢልካ ሸለል እንድሕር ደኣ ትብል ኮይንካ ወይ ጻረፍ ገለ ተኮይንካ እሞ ኣብ ለውጢ ጥራሕ ገለ ተወግዕ እንድሕር ኮይንካ ምናልባት ንዝጠመያ ከብዲ ዝኾነ ይኹን ዓይነት ትርጉም ዘለዎ ዘረባ ካብ ወርቂ ዝበልጽ ዳይመንድ ከግዝእ ዝኽእል ዘረባ ንምኽሪ እንተትነግራ ከብዲ መጀመርያ ቅድም ቀዳድም እንጀራ እያ ትደሊ። ዝገርም እዩ። ንኺድ እስከ። ዝመርሓካ ዘሎ እኮ ኢሳያስ፣ ኢሳያስ ወዲ ትግራይ ጅግና። ኢሳያስ በዛ ኣጋጣሚ ብጣዕሚ እየ፣ ይቅርታ፣ ብጣዕሚ እየ ዘድንቕ። እሺ። ብጣዕሚ እየ ዘድንቕ። ምክንያቱ ስለ ለሸን፣ ምክንያቱም ኣብ ስረኹም ኣሸን ላንጋ ላንጋ ስለ ከምዚ ኢኹም፣ ከምዚ ቆራፅ፣ ኣነ ቆራፅ ሰብኣይ እየ። ጅግና ሰብኣይ እየ። ከምዚ ናብ ኣነ ናብ ዘይጥምት፣ ናብ ዘይ የዋፀኒ፣ ኣየዋፀኒ፣ ኣየዋፀኒ። እሞ ንስኺ ደኣ ናብተይ ትጥምቲ፣ ናብተይ ትጥምቲ ተኾንኪ ሓፍተይ ናተይ፣ በቕሊ ኢኺ፣ በቕሊ ኢና ንሕና። ጋሪ እንታይ ንገብራ መሲልኪ? ከምዚኣ ንገብራ እሞ በዚኣን በዚኣን ድፍን ነብላ። ሕጅስ ናብዘይ ትጥምት፣ ናብዘይ ትጥምት። ንኢሳያስ ምድናቕ ከይኮንኩ ጸርፈኪ ዘለኹ። ኤኒወይስ፣ ኣታ እቲ ሰብ እኮ ከዓ ማለት እዩ፣ እታ ዝተዛረብኳ ጽዒተይ ኣይወስድዋን። እታ ኔጋቲቭ ጥራሕ እዮም ዝወስድዋ። ኣድንቒ፣ ጸገም የብለይን፣ ኣነ ጉዳይ ኣይኮነን። ግን ናብተይ ጥምት፣ ናብተይ ጥምት እንድሕር ዘሎ ማለት እዩ፣ ሕጂ ተቀያያሪ ኩነታት ማለት ዳይናሚክ ዘሎ ኢንቫይሮንመንት እንድሕር ደኣ ዘይትርድእ ኮይንኪ፣ ኮንሲቭ ጌርኪ ካብ ከባቢኺ ተረዲእኺ እንድሕር ደኣ ዝኾነ ኣንደርስታንዲንግ ዘይህልወኪ ኮይኑ፣ እቲ ዝተለወጠ ነገር እንድሕር ዘይትርኢ ኮይንኪ፣ ኣነ ኣብ ቅድሜኺ ዘቐመጥክዎ ሓንቲ መንገዲ ኣላ። ከማኽን ዝኣመሰለ ሰብ ባይ ዘ ወይ ዝኾነ ነገር ተሂበዮ ንሱ እዩ ዘጥፍአኒ። ምኽንያቱ ዓሻን ወረቐትን ዝሓዝዎም እንታይ እዩ ዝበሃል? ኣይገድፉን ዝበሃል ንሱ እዩ። ዝገርም እዩ። ንኺድ እስከ። ኤኒወይ፣ ሰናይ መዓልቲ እውን ቻው። ኣየሰኣእነና። ኣብቲ እንዳ ሳሚ ምሸት ከዓ ተኣከቡ። ባር መርሓባ ኣብኡ ትእከቡ። ክንእከብ ኢና። እሺ ኣዱየ ሽኮሪና። እስኪ እንታይ ኮን ይህሉ? እንታይ ሓድሽ ነገር ኣሎ? ጽብቕቲ ፍጥረት። እዞም ሻዕብያ ከምዚ ዶ ገይሮም? ኣታ በጃኻ ጭዋዳትካ ተገቲሩ ኢሳያስ የለን ኣብኡ። ኪድ ተሓጸብ ደቅስ ብራሽ ጌርካ። ንሕና ሎሚ ክነምጽእ ኢና። ሰዓት ግበረለይ፣ 10 ደቂቕ ምሃበኒ። ኣንታ ንዓባ ግደፍ፣ መንግስቲ እኮ የለን ኣብኡ። እንዳ ሳሚ ፎርቶ ኣይኮነን። ኣብኡ የለን። ኣብ እንዳ ሳሚ ፎርቶ የለን። እሺ። እንዳ ሳሚ ቲክቶክ እዩ። ኣረ። ዝገርም እዩ። ንኺድ እስከ። እንታይ ክብለኩም ደልየ መስለኩም? መጀመርያ እቶም ኩሎም ተሪኢኻዮም ዋላ ብጥሩፍ ይኹኑ ብውልቂ ይትረፍ ክመርሑስ ክምርሑ ዘይጥዑማት ሰባት እዮም። ባዮግራፊ ናቶም ረእይዎ። ሓደ። ካልኣይ ከምዚኦም ዓንቀፍቲ ሰባት ብዛዕባ ውልቀ ሰባት ጥራይ ክዛረቡ ተዘይኮኖም ናይ ገዛእ ርእሶም ኣጀንዳ ሃልይዎም እዚ ኢና ንደሊ ዘለና ኢሎም ብንጹር ክዛረቡ ትብዓት እውን የብሎም። ኣነ ዝደሊ ድማ ወይ እቲ ኣነ ዝቃለሰሉ ዘለኹ ድማ ዝኾነ ይኹን ሰብሲ ዋላ ወርሒ ይእመን መሰሉ እዩ፣ መሰሉ እዩ። ስለዚ ንዝኣመነሉ ከመይ ገይሩ ይእምን፣ ኣእሚኑ ከመይ ገይሩ ይውድብ፣ ወዲቡ ድማ ከመይ ገይሩ ይሰርሕ ንሱ ጥራይ እዩ። ሓደ ቅድም ዝተሰሓሓትካዮ ነገር እንታይ ድዩ መሲልካ? ሓደ ሰብ ኦፍ ኮርስ ነፃነቱ ሃቦ። እቲ ፍሪደም ዝበሃል ነገር እንድሕር ዘየልዩ ዝኾነ ይኹን ዓይነት ለውጢ ክተምፅእ ኣይትኽእልን ኢኻ። ብነፃ ዝሓስብ ርእሲ ብነፃ ምፍቃድ ፅቡቕ እዩ። ግን ንሳቶም ብዛዕባ ሰባት እዮም ዘውግዑ እምበር ዋላ ብዛዕባ ባዕላቶም ሓንቲ ነገር ክገብሩ ኣይኽእሉን ትብል እሞ ንስኻ ከዓ ጥብልቕ ኢልካ ማለት እዩ ብዛዕባ ንሳቶም ተወግዕ እምበር ብዛዕባ ባዕልኻስ ምንም ክትገብር ዘይትኽእል ዘለኻ። እንታይ እዩ እሞ ተፈላላይ ማለት እዩ? ስለዚ ብዝኾነ ኮይኑ መዘራረቢ ርእሲ ዝፈጥር ሰብ ዶ ይሓይሽን ካብቲ ንስኻ ምንም መቸስ ንስኻ ብዛዕባ ባዕሎም ኢኻ ተዛሪብካ ሓቀይ ዶ? ሶ ኣነ ካብ ዝረኣየኒ ኣብዚኣስ ክመርሐና የብሉን ዝዓይነቱ ጽልልቲ ዝኾነት ሲላ ዘይተደሊ ነገር ኢኻ ሒዝካ ዘለኻ ክብለካ እየ ዝደሊ። ዝገርም እዩ። ንኺድ እስከ። ውፉይ፣ ዋው፣ ዋው፣ ዋህ፣ ዋህ እምበር ንውፉይ ክስዕር ዝኽእል ከ፣ በቃ ጠቕላላ የለ። ክምጉት ዝኽእሎ የለ፣ ክስዕሮ ዝኽእል የለ። ብሓሳብ ጠቕላላ። እምበር ኣነስ ኣብ ውፉይ ዘለኒ ኣመለኻኽታ ሕጂ ኣነ ከም ብደረጃ ትምህርቲ፣ ብደረጃ መዕቀኒ እንታይ እዩ ዝበሃል፣ ገለገለ ይኮንኩን ዘቕምጦ፣ ብደረጃ ምፍላጥ ሕውነት፣ ብደረጃ ምፍላጥ ርክባት፣ ብደረጃ ዝምድናታት ምምስራት፣ ብደረጃ ምስ ካልኦት፣ ዋላ በታ ንእሽለይ ዘለዋ ንምንታይ ማሕበር ዘይትኸውን፣ ናይ ንእሽትለይ ማሕበር ንምንታይ ዘይትኸውን፣ ብደረጃታ ዝገብራ ነገር እየ ዝዕቅኖ፣ ብኣ ኸዓ ጽቡቕ እየ ረኺበዮ ዘለኹ። ዝገርም እዩ። ንኺድ እስከ። በጺሐየ የሕዋተይ ኣብ ኣዲስ ኣበባ ዘለኹም ኣጆኹም ምሳኹም ኣለና፣ ጸገም የለን። ወኪሮስ ኩላኹም ኣብኡ ጽቡቕ ትሰርሑ ዘለኹም ቀጽሉ፣ ካብ ሰብ ግን ረሓቁ። ዝገርም እዩ። ንኺድ እስከ። ብፍላይ ከዓ ምስቲ ትግራይ ዝብል መንነት እውን ተተሓሒዙ ምስቲ ትግራዋይነት ምስቲ ብሄረ ትግርኛ ኢልኩም ትገልፅዎ ስለ ትስከፉ ድዩ ብሄረ ትግርኛ ትብሉ? እስኪ። ዓጋመ ከይትበሃል። እቲ ንዓና ከምኡ ኢላ ስለ ዝጸንሐትና። ኣብቲ ዝኾነ ዝብዎ ሲ ብሄር ኢሎም ድዮም ንሶም ይምዝግቡ እዮም። ንኣብነት ሳባ ምስ ከድና ሲ ከምኡ እያ ጸኒሓ። ንኣብነት ክትከይድ ከለኻ እቲ ዝምዝገብ ምሻሎ ሽምካ በጻሕካሉ ዕድመ ገለ ምሽ ድሕሪኻ ብሄር ገለ እዎ፣ ምዝግቡ ብሄርካ። ከለውስ ትግርኛ እያ ነይራ። ሕጂ ከምኡ ስለ ዝጸንሐት እዩ። ሕጂ ንኽፈልይዋ ኢሎም ከምኡ ገይሮማ ክኾኑ ይኽእሉ። ግን ንዓና ስለ ዝጸንሐትና ሒዝናያ ማለት እዩ። ግን ከምዚ ማለት ሓንቲ ገሊጻ ተሰይሩ እዩ። ሕጂ ሲ ጽውጽዋይ እዩ። ሕዚ ብርጌድ ንሓመዱ ስልጣን እንተሒዙ ስታይል እዩ ክቕይራ፣ ክቕይራ ድዩ ዋላ ባእ እዩ ክቕጽላ? ማለት ኣነ ተዝቕይራ ደስ ምበለኒ፣ ግን ኣነ ኣይኮንኩን ማለት ሲ ኩላና ሓቀስ ኢልና ስለ ከም ናተይ ድሌት ኮይኑ ክቕይራ ኣለዎ እዩ። ስለዚስ ኣብዚኣ ኣነ እኳ ቀይርዋ ኣይትቐይርዋ ይብለኩምን እየ። ማለት ኣነ ሕጂ ንኣብነት ረኣየኒ እሞ መልክዐይ ጻዕዳ ክዳን ተኸዲነ ኣለኹ ብታሕቲ፣ ተቐየረት ኣይተቐየረት ለውጢ ዘይተምጽእ እንድሕር ደኣ ኮይና ሞር ፎከስ ምግባር ኣየድልን። ንምንታይ መሲልካ? ጉልበትካ፣ ትብዓትካ፣ ሓቦታትካ ብምሉኡ ወይ ከዓ ሓሳባትካ ፎከስካ እውን ንባዕሉ ትሰርቕ ዓይነት እንታይ እዩ ዝበሃል እያ እምበር እዚኣ ሓዳሽ ነገር ኣይኮነትን። ሕጂ ንስኻ ዓጋመ ተባሂልካ ተጸዋዕኻ፣ ትግራዋይ ተባሂልካ ተጸዋዕኻ፣ ኤርትራዊ ተባሂልካ ተጸዋዕኻ፣ እቲ ንስኻ ትደልዮ መሰል ምሽ ኣሎ ክትረኽቦ ትደሊ፣ ንሱ እንድሕር ደኣ ረኺብካዮ፣ እቲ መሰልካ እንድሕር ደኣ ተኸቢሩልካሲ ብኣግባቡ ኣብ ጽቡቕ ኩነታት እንድሕር ደኣ ትርከብ ኮይንካ፣ ንስኻ ብዙሕ ክትጽገመሉ ትኽእል ዓይነት ነገር ኣሎ ኢለ ኣይኣምንን። So ኣነ ዝብለካ መብዛሕትኡ ግዘ ተቐየረ ኣይተቐየረ ለውጢ ኣብ ዘይትረኽበሉ ነገር እንታይ እቲካ ብከምዚ ዓይነት ወግዕታትን ዕላላትን ግዜኹም ተጥፍኡ። ሹም እኮ ዋጋ የብሉን። ብሓጺሩ ማለት ሹም ዋጋ የብሉን ክብለካ ከለኹ ኣብቲ መንነትካ ሹም ተራፊ ብላዕ ሓላፊ ዝበሃል ኣሎ። እቲ ዝተርፍ እቲ ሹምካ እዩ። ግን እቲ ሹምካ ግን ኣባኻ ማለት እዩ፣ ኣባኻ ኣብቲ ንስኻ ትገብሮ ቢሄቪየርን ኣክሽንን ቀጥታ ርክብ የብሉን። ስለዚ ንስኻ እቲ ትገብሮ ክትኮኖ ትደልዮ ነገር እንድሕር ደኣ ቀይርኩም ብቑዕ እዩ፣ እኹል እዩ ዝብል ግምት እዩ ዘለና። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሽረ ፈለው ኢልኩም ነዞም ቪድዮታት ማለት እዩ ሳብስክራይብ ጌርኩም ነዚ ቻናል ስለ ተተባብዑኒ ምሳይ ስለ ዝኾንኩም ኣዝየ ኣዝየ ዘመስግን። ሰናይ ቅነ። ጉድ ላይት። ደሓን ኣሕደርታ ኣሕዋተይ ማለት እዩ። እሞ ብኸምኡ እንተትኾነለይ ተመንየ እታ ወደይ።